ብጂፒኤስ ተመሪሖም ንድፊ ዘዳልዉ፣ ኣጽዋራት መሊኾም ሞያ ዝደለቡ መማህራን መዳፍዕን ታንክታትን፣ መካናይዝ ኣሃዱታት፣ ዘወርቲ ታንክታት፣ ተኮስትን ሓበርትን ማእዝናት ወሪሶም ዘውረሱ ኣብነታውያን መንእሰያት። እቲ ምውራስ ኣብ ምንታይ ሕጂ? ሕጂ ሰብ እንታይ ክርድእ የብሉን። እቲ ምውራስ ልክዕ ከም ዘለዎ ኣይኮነን። እንታይ ደኣ ኣፕግሬድ ገይርዎ ዶ ኣይገበሮን እዩ ሕጂ እቲ ምውራስ ክትርጎም ከሎ ማለት እዩ። ሕጂ ወሪሰ ክትብል እንድሕር ኮንካ እኮ ነቲ ቤዝ ተጠቒመሉ ዶ ኣይተጠቐምኩሉን? ተጠቒሙሉ እምበር ዝበዝሐ መንእሰይ። ሕጂ እቲ ምውራስ ኣብቲ ተረጓጉማ ምናልባት እቲ ሰብ ይደናገር ይህሉ ይኸውን። ነቲ መሰረት ኢኻ ንስኻ ትወርስ። ሽዑ እንድሕር ነዲቕካዮ ብልክዕ እቲ ተሰሪትካሉ ዘለኻ ቤዝ ብልክዕ ርዒምካዮ ኣለኻ ማለት እዩ። ስለዚ እቲ ምውራስ ዝበሃል ዘሎ ሕጂ ከም ዘለዎ ዘይኮነስ ገለ ለውጥታት እንዳገበርካ ማለት እዩ። ሕጂ ቀደም ምምስራት ናይቲ ቴክኒካል ስታፍ ዝነበረ ኣሰራርሓን ሕጂ ንሕና ደቆም ምስ መጻና ዘሎ ኣሰራርሓን ሕጂ ብውርሻ እንታይ ኮይኑ ኣሎ ማለት እዩ፣ ማዕቢሉ ኣሎ። ኣነ ባዕለይ ሕጂ ጋራጅ ታንክ ምስ በሉኒ ኦልሬዲ ሕጂ ኣበይ ዝኸይድ ዘለኹ ማለት እዩ። ናይ ብሓቂ ኣብቲ ዝፈትዎ ሰብ፣ እቲ ኣቐዲመ ደጣየቐሉ ዝነበርኩ ሰብ፣ እንደገና ንክላለይ ኢሉ ናብ ቦትኡ ሒዝኒ ዝኸደ ኣብታ ቦታ እቲኣ እየ ዝምለስ ዘለኹ ማለት እዩ። ሕጂ ንጋራጅ፣ ሽዑ ሰንጥቕ በሃል ነይሩ፣ ይዓር ጋራጅ ታንክ ተባሂሉ። እንታይ ተሰሚዕካ? ኣነ ከም ዝብለካ ብጣዕሚ እየ ተሓጒሰ። ኣዝዩ ኣዝዩ ሓበን ተሰሚዕኒ። ምኽንያቱ ሓደ ናይ ማኪና መካኒክ እየ። እንደገና ሕጂ ናይ ታንኪ ይኸውን ማለት እዩ፣ ናይ ታንኪ። ሕጂ ሰብ ኮይኑ ከዓ ኩሉ ሰብ ማለት ሲ ኩሉ ነገር ከዓ ትፈልጥ ኣለካ። ታንኪ እንታይ ይመስል፣ ኣጸጋግና ይኹን ኩሉ ነገራት ትፈልጦ ክትክእል ኣለካ። ከም ወዲ ዜጋ መጠን ንኣብነት ኣብ ግዜ ደርጊ ሕጂ መን ነዚአን ኣብ ጥቓና ኣይኮነን ምሽ ክንስቀለን ድዩ ገለ ጥቐን ከማን ዝቐርበካ ኣይነበረን ማለት እዩ እቲ ሰዓት። ሕጂ ግን ናትና ኮይነን ወይ ኒናየን ሲ ናይ ብሓቂ ሓበን ተሰሚዑኒ ማለት እዩ። Kigintin kaharaju de baba tagaw de yani. Kaharaju de de tegidit nu lakin shakal nendek. Walau yani garaj tanki go ni masek jalagi. Mehnat det maine hatan yani ribet kale karane te mani. Karane masek jalago go faidat lagi go ita ribe kajani lakin dahano. ብሓፈሻ ነቲ ናብዚ ደረጃ ክንበጽሕ እቲ ናጽነት ናይ ስራሕ ምሃብ እዩ። ናጽነት ናይ ስራሕ ምሃብ ስለ ዝውና ነበሩ፣ ነቲ ስራሕ እውን ንሕና ናተይ ኢልና ስለ ዝሓዝናዮ ጥራይ ኢና ነዚ ባይታ ክንበጽሖ ክኢልና። ሳዋ ክትምስረት ከላ ከኣኒ ነቶም ቀጽሪ ዝኾኑ ፒላርስ ወይ ከዓ ኣዕኑድ መቖሚ ከም ተሃንጸት ገይረ ሓስቦ ማለት እዩ። ምናልባት ብዝኾነ ይኹን መንገዲ ሪስክ ክትወስደሉ ዝግባእካ ጉዳይ ማለት እዩ። ምክንያቱም ሓጹር ምግባር ማለት ነቲ መጻኢ ኣብ ውሽጢ ተእትዎ ንብረት ውሕስነት ትገብር ኣለኻ ማለት እዩ። ስለዚ ነዚ ዋጋ ክትከፍለሉ ክትክእል ኣለካ ማለት እዩ። ስለዚ ናይ ብሓቂ ኣብ ሪስክ ኣወሳስዳ ኣነ ነቲ መንግስቲ ክገልጾ ኣይክእልን እየ። ሳዋ።